ሰላም ዝኸበርኩም ተኸታተልቲ መደብና፣ ንሎሚ ኸኣ ኣብ ሃገረ ጋቦን ተፈጺሙ ዘሎ ዕልዋ መንግስቲ ዝድህስስ ሓጺር መደብ ናባኹም ነብሎ። ምክትታልኩም ንዕድም። ሃገራት ምዕራብ ኣፍሪቃ በብእዋኑ ብዕልዋ መንግስቲ ክናወጻ ድሕሪ ምጽናሕ፣ ሎሚ እውን በዚ ኣየብቅዐን። ኣብ ጋቦን ብተመሳሳሊ ዕልዋ ተኻይዱ ኣሎ። እዚ ብ12 መኮንናት ሰራዊት እታ ሃገር ብወግዒ ተኣዊጁ ዘሎ ዕልዋ፣ ንስድራ ዓሊ ቦንጎ ድሕሪ ናይ 56 ዓመታት ዙፋን ካብ መዝነቱ ኣልይዎ ይርከብ። ስድራ ቤት ዑመር ቦንጎ ኣብ 1967 ኣትሒዞም ስልጣን ምዕራብ ኣፍሪቃዊት ሃገር ጋቦን ዝጨበጡ እዮም። ወዲ ዓሊ ቦንጎ ድማ ኣብ 2009 ንኣቦኡ ተኪኡ ኣብ ስልጣን መጺኡ። ስድራ ዑመር ቦንጎ ብኣገላልጻ ፈረንሳ ዝመራሒተን ሃገራት ምዕራብ ዲሞክራሲያውያን እዮም ነይሮም። ዓሊ ቦንጎ ድማ ኣብ ዝሓለፈ ቀዳም 26 ነሓሰ 2023 መበል ሳልሳይ ግዜ ምርጫ እታ ሃገር ከም ዝተዓወተ ኣዊጁ ጸኒሑ። በዚ ድማ መኮንናት ሰራዊት እታ ሃገር ዕልዋ ብምፍጻም ኣርባዕተ ነጥብታት ኣመሓላሊፎም ኣለዉ። እቲ ዕልዋ ዝፈጸመ ጉጅለ መኮንናት ነዚ ዝስዕብ ኣርባዕተ ነጥብታት ኣመሓላሊፉ ኣሎ። ውጽኢት ምርጫ ምስራዝ፣ ኩሉ ትካላት መንግስቲ ምድስካል፣ ዶብ ንግዚኡ ክዕጾ፣ ከምኡውን ግዝያዊ ኮሚቴ ንመሰጋገሪ ምቋምን መንግስቲ ዘጠቓልል ኣዋጅ ኣመሓላሊፎም ይርከቡ። ጋቦን ኣባል ነዳዲ ዘፍርያ ሃገራት ዓለም ማለት ኦፔክ ኮይና፣ ብእተፍርዮ ዕቑር ነዳዲ ኣብ ምብራቕ ኣፍሪቃ መበል ራብዓይ ደረጃ ትስራዕ። ደረጃ መነባብሮ ህዝቢ እታ ሃገር ግን ብተመሳሳሊ እቲ ካልእ ገጽ ህይወት ኣፍሪቃዊ እዩ። ዕቑር ባህርያዊ ጸጋታታ ሓታቲ ዘይብሉ ብሃገራት ምዕራብ ክዝመት ጸኒሑ፣ ብሓፈሻ ግራት ፈረንሳ እያ ክበሃል ይከኣል። ኣብታ ሃገር ክልተ ዓበይቲ መደበራት ሰራዊት መዓስከር ፈረንሳ ኣሎ። ክሳብ ሎሚ ድማ ካብ 700 ዘይውሕዱ ወተሃደራት ፈረንሳ ኣለዉ። እዚ ድማ ንፈረንሳ ንናይ ኒጀር ክስተት ኣብ ዝሓለፈ ሳምንቲ፣ ከምኡውን ቡርኪና ፋሶ፣ ማሊ ኣቐዲመን ዝወሰድኦ ስጉምቲ ሓዊስካ ከቢድ ፍሽለት ዘሰክም ምዕባሌታት ምዃኑ የርእየካ። እዚ ከምዚ ኢሉ እንከሎ፣ መራሒ እታ ሃገር ዝጸንሐ ዓሊ ቦንጎ ብቪድዮ ኣብ ዝለኣኾ መልእኽቲ፣ መሓዙት ኣካላትን ሃገራትን ካብ ሙሉእ ዓለም ነዚ ዝፍጸም ዘሎ ዕልዋ ብምኹናን ድምጸን ከስምዓ ክሓትት ተሰሚዑ። ስስዐ ዶ ይኸውን ወልፊ? ዝኸበርኩም ተኸታተልቲ ኤሪትሪ ቲዩብ፣ ስለ ምክትታልኩም እንዳመስገና፣ ንዝህልወኩም ርእይቶ ኣብ ኮመንት ክትገድፉልና ንላቦ። ላይክ፣ ሼር፣ ሳብስክራይብ ምግባር ኣይትረስዑ። ብሩኽ ምሸት። I'm Ali Bongo Ondimba, President of Gabon, and I'm to send a message to all the friends that we have all over the world to tell them to make noise, to make noise. For the people here have arrested me and my family. My son is somewhere, my wife is another place, and I'm at the residence. Right now, I'm in the residence and nothing happening. Nothing is happening. I don't know what's going on. So I'm calling you to make noise, to make noise, to make noise, really. I'm thanking you. Thank you. ሃረመይ ፍሽኽታኻ ዙራ ሰማይ ኮይኑ፣ ሃረመይ ዕውር ዘመን ምስ ተኸፍተ ዓይኑ።